ብመሰረቱ ሓደ ወዲ ሰብ ወይ ሓንቲ ጓል ሰብ እንድሕር ክምርዓዉ ደልዮም፣ ካይተመርዓዉ ከለዉ ቀዳማይ ነገር ብነብሶም ክጅምሩ ኣለዎም። ጠብዓን ካይተመርዓኻ ከለኻ ክንደይ ልምዲ ይህልወካ፣ ክንደይ ጸይቂ ስራሕ ትሰርሖ ይህልወካ፣ እዚ ኩሉ ክተጻርዮ ኣለካ። ሊኣኑ እሱ እንድሕር ሓዚልካዮ መጺኻ፣ እቲ ውላድካ ዝውለድ ዘሎ ንዕኡ ክሪኦ እዩ። ኣቦይ ገይርዎ፣ ኣደይ ገይራቶ ኢሉ ድማ ክስዕበካ ክእል ስለ ዝኾነ፣ ቀዳማይ ነገር እቲ ነብስኻ፣ እቲ ታሽሙ፣ እቲ ያ ሰላም። ምንቅስቓስካስ ክተጻርዮ ኣለካ፣ ቀዳማይ። ያ ሰላም፣ ያ ሰላም። ካልኣይ ነገር፣ ኣድላይ ዝኾነ ነገር ድማ ኣመራርጻ ክንክእል ኣለና። ንምንታይ ኢኻ ትመርጽ ዘለኻ? ንምንታይ ኢኻ ትምርዓው ዘለኻ? እዚ ክፍለጥ ኣሎ። ጠብዓን ናይ ስምዒት ጉዳይ ኢሉ ዝምርዓው ብዙሕ ሰብ እዩ። ንስምዒቱ ክፍጽም ኢሉ ዝምርዓው ኣሎ። እወ፣ ላኪን እንታ ናይ ስምዒት ጉዳይ፣ ያዕኒ እቲ ጉዳይ ናታ ስኒ ኣብ ጸቢብ ነገር እዩ፣ ያዕኒ ገፊሕ ኣይኮነን። እቲ ካልእ ክንደይ ዝኣመሰለ ሓላፍነት ስለ ዘሎ፣ ስለዚ ክንመርጽ ኮለና፣ እዛ ጓል ሰብ እዚኣ ጽባሕ ምሳይ ኮይና ክትሕግዘኒ፣ ምሳይ ኮይና ደቅና ከነዕብዮም፣ በቲ ኣነ ዝግደሰሉ ክትግደስ፣ በቲ ኣስላማዊ ዝኾነ ኣተዓባብያ ኮይና ከተዕቢ ምሳይ ኢለ፣ ከምኡ ዝኣመሰለት ሰብ ንዓይ ትጠቅም ከሎ። ስለዚ ሲድና መሓመድ ዓለይሂ ሰላቱ ሰላም እንታይ ኢሎምና? تنكح المرأة لأربع ኢሎምና። ንኣርባዕተ ጉዳይ፣ ካብዘን ኣርባዕተ ትወፅእ ጓል ኣንስተይቲ የላን። ያዕኒ ክትምርዓው ከለኻ ስኒ ሓንቲ ካብዚኣትን ክትሕዝ ኣለኻ ማለት እዩ። قال لمالها፣ ገንዘብ ስለ ዘለዋ፣ ولجمالها፣ መልክዐኛ ስለ ዝኾነት፣ ولحسبها፣ ጓለባት ስለ ዝኾነት፣ ولدينها። ጠብዓን እንታይ እዩ ዝብለካ ዑለማ እንታይ ይብላ? እዎ፣ ወላ ሓንቲ የለን፣ ምንም የለን። ክትምርዓው ትኽእል ኢኻ፣ ምእንቲ ገንዘብ ኢልካ፣ ምእንቲ እዚ ኩሉ ኢልካ ክትምርዓው ትኽእል። ላኪን እቲ ዝበለጸ እንታይ እዩ? قال عليه الصلاة والسلام: فاظفر بذات الدين تربت يداك. وفي رواية: فاظفر بذات الدين والخلق تربت يداك. ያዕኒ እዛ ሰብ እዚኣ ዲን ዘለዋ ጠባየኛ ዝኾነት ሰብ ተምርዓው ምእንትን ናይ ሎማዓንትን ናይ ጽባሕን ትኸውን ጓል ኣንስተይቲ ክትወስድ። ንድሕር ዘየበልካ ኣብ ካልእ ክትበጽሕ ኢኻ ማለት እዩ። ካብቲ ሕቁቕ ናቱ ድማኒ ክውለድ ከሎ ጥዑም ሽም ክትህቦ፣ ያ ሰላም። ያ ሰላም። ዘይሓፍረሉ፣ ኣብ ዝኾነ ኸይዱ፣ ያዕኒ እቲ ሽምሲ ከመይ ክኸውን ኣለዎ? ዓለማዊ ሽም ክኸውን ኣለዎ። ኣብ ዝኾነ ሰለላሁ ዐለይሂ ወሰለም ብሽም መሓመድ ክትስምዮ፣ ኣሕመድ፣ ዓብደላ፣ ዓሊ፣ ወሃከዛ። ዓብደልዓዚዝ። ክትስምዮ ከለኻ ዓብደልዓዚዝ። ኣብ ዝኸዶ፣ እዚ ካሰተን እዚ ኣስማእ ኣላህ ኣልሑስና ጌርካ ክትስምዮ ከለኻ፣ تعبده لله جل وعلا፣ ከምቲ النبي صلى الله عليه وسلم ዝበሎ፣ ብርሃን ከ خير الأسماء، أحب الأسماء إلى الله إيش؟ عبد الله وعبد الرحمن، وأصدقها الحارث وهمام. فعبد الله وعبد الرحمن ከምዚ እንዳበልካ ክትስምዮ።